ሰላም ጥዕና ከመይ ቀኒኽን ክቡራት ኣሕዋተይ ተኸታተልቲ ናይ ወጋሕታ ዩቲዩብ ቻናል ቤተሰብ ዝኾንኩም ኩልኹም ከመይ ኣለኹም? ደሓን ዲኽን? ከመይ ቀኒኽን? ኣምሕና ኣምላኽ ይመስገን ፅቡቕ ኣለና። በዓል ሎማዓንቲ ብናይ ሰሙናዊ ቭሎግ ወይ ድማ ዊክሊ ቭሎግ የተመሊሰ መፅአክን እኒአኹም። ሎማዓንቲ ብጣዕሚ ብዙሕ ስራሕቲ ክሰርሖ ዝሓሰብክዎ ከሳልጦ ዲ ዝበሃል ዝሓሰብክዎም ነገራት ኣለውና። እስኪ ብሓደ ኮይና ካብ ዕዳጋ ከምኡ እውን ኩክ ክሊን ካብ ምግባር ክንጅምር ኢና ሎማዓንትና። ካብኡ ሎማዓንቲ ደሞ ናብ ኮስኮ ክንከይድ ሓሲበ ማለት እዩ። ያው ቆልዑ ትምህርቲ ተጀሚሩ ስለ ዘሎ ንትምህርቲ ዝኾኑና ሓደ ነገራት ምግብታት ክነዳሊ ስለ ዝደለኹ ማለት እዩና። ቅድሚ ንኮስኮ ምኻድና እምበኣር ደቀይ ተዳለው ኢለዮም ክዳኖም ገለ ይቀያይሩ ነይሮም። ኣነ ደሞ ኣጋጣሚ ኮይኑ ጨጉሪ ተሓፂበ እየ ነይረና ጨብርር ኢለ ነይረ ሰው ተለኹ እስኪ ኢለ ኣብ 4 ዝኾን ቦታ ክሰርሖ ኢለ ይሰርሕ ኣለኹና። ኣነ ብዙሕ ግዜ ሄር ስታይል ምንም ኣይክእልን እየ። በቃ ካብ ዘይኽእሉ ሰባት ሓደ እየ። ወይ ኣብ 2 ወይ ኣብ 3 ጌርካ ምቁናን ጥራሕ እየ ዝኽእል ወይ ድማ ፍሪዝ ምግባር ጥራሕ እየ ዝኽእልና። ብዙሕ ሄር ስታይል ዝኽእል ሰብ ኣይኮንኩንና። ምስ ቆልዑ እውን ምስ ናይ ገዛ ስራሕ እውን ገለ ዝምችወኒ ከምዚ ስለ ዝኾነ ኩሉ ግዜ ከምዚ ገይረ ኣነ እንትን ዝብል ማለት እዩና። ካብኡ ያው ሞይስቸራይዘር ጌርና ተኽኢለ እኳን ሰንስክሪን ይገብር እየ ነይረ፣ ግን ብጣዕሚ ሓያል ማ እዩ ወቅዕ ነይሩ ሽዑ መዓልቲ ሶስ ኢለ ክሪም ሎሽን ጥራሕ ተቐቢአ ኣነ ወፅእ። ካብኡ ደቀ ባዕሎም እዮም ተደለዮም ነይሮም። ብጣዕሚ እዮም ደሞ ኤክሳይትድ ኮይኖም ነይሮም ንኮስኮ ክኸዱ እና ናይ ሎማዓንቲ ናይ ኮስኮ መኸድየ በቃ ብዙሕ ነገር ሾፕ ክገብር ዘይኮንኩስ ዘድዩኒ ነገራት ጥራሕ ኣልዕለ ቢለ ንገዛ ንክምለስ እዩ። ምክንያቱ ከምቲ ዝበልኩኹም ትምህርቲ ተመሊሶም እዮም ዘለዉ ቆልዑ ድሕሪ 2 ወርሒ ገለ ዕረፍቲ ማለት እዩ። ሕዚ ዝሓሰብክዎም ንትምህርቲ ክኸውን ማለት ንትምህርቲ ክምለሱ ተለዉ ዝቋፀር ክሰርሖም ዝሓሰብክዎም ምግብታት ኣለዉ ማለት ከምዚ ኣዘጋጀዮም ዝፀንሕ ወይ ንፍሪዘር ሚል ዝኾኑ ማለት እዩ። ኣብ ፍሪዘር የፅንሖም እሞ ካብኡ ኣብ ዘለይኒ መዓልቲ እንዳልዐልኩ በተለይ ደሞ ስራሕ ክኸውን ተለኹ ኣነ ማለት እዩ ንግሆ ተሲኤ ሰሪሐ ቋፂረ ገለ ስለ ዘይምችወኒ ከምዚ ገይረ ኣዳለይ ክፀንሕ ተለኹ ብጣዕሚ ኢዚ ዝኾነለይና። ንሱ ዘድልዩኒ ነገራት ጥራሕ እየ ፒክ ገይረ ከምዚ ጌርና ኣልጢፍና ያው ሰዓት ዝኸውን እውን ኣይፀናሕና ኒና ኣብ ኮስኮ ፒዛ ገዚኤ ኣድሪረዮም እየ መፅአ ማለት እዩ። ምክንያቱ ገዛ ምስ መፃኹ ብዙሕ ስራሕ ኣለኒ። ስለዚ ኩክ ክገብር ተለኹ ንሳቶም እውን ኦልሬዲ ድራሮም ተደሪሮም ስለ ዝኾኑ ምንታን ከይርቡሽኒ ገለ ኢለ ያው ከም ትሪእዎ ዘለኹም ኮስኮ ትከዱ ተለኹም ዝተፈላለየ ዓይነት መማረፂ ኣለኩም እዩ ወይ ፒዛ ወይ ገለና። ንሶም ፒዛ እዮም ደልዮም ነይሮም። ፒዝኦም ተደሪሮም መፅኦም እና ከምቱ ዝበልኩኹም ዓንቶ ብዙሕ ነገር ኣይገዛእኹን እየ፣ ግን ዶናት ካብኡ እዚ ደሞ እዚ ፖቴቶ ቺፕስ ከምዚ ናይ ዋፍል ዓይነት ኮይኑ ማለት እዩ። ከምዚ ንስናክ ነገር እዩ እምበር እኳ ንትምህርቲ ብዙሕ እንትን ኣይኮንኩን። ሶሴጅ ደሞ ሶሴጅ ሮል ክሰርሕ ስለ ዝሓሰብኩ ሶሴጅ ገዚኤ ከምኡ እውን እዘን ሲፉድ ደቀይ ፍቕሪ ሲፉድ ይሒዝዎም ዘሎ በቃ ሲፉድ ገዚእና ኢሎም እስኪ ካብ በልዕዎ ኢላሲና ተማልየሎም መፅና በቃ ብዙሕ ነገር ዝገዛእኽዎ ነገር የለን እዩ። እዚ ደሞ ግሪን ቢንስ እዩ። ካብኡ ዓባይ ተድልየኒ ነገር ደሞ እዛ ቪቫ ዳብል ሌንግዝ ኪችን ታወል እያ ወይ ድማ ኪችን ፔፐር ታወል ብጣዕሚ እያ ትጠቕመና ኣነ ኩሉ ነገር ኩሉ ግዜ ካብ ኮስኮ እዚኣ ብጣዕሚ ትምችወኒ ነገር ተማልየ መፅአ። ካሊእ ንቆልዑ ስናክ ዝኸውን እዚ ቤቢ ካሮት ተማልየ ማለት እዩ። ኣቮካዶ ካብኡ ደሞ ኣይ ቲንክ ቅድሚ ሕዚ ኣርኤኩም ነይረ እዛ ናይ ኪችን ማት ማለት እዩ ናይ ቴሙ ዝገዛእኽዎ ብጣዕሚ ንእሱኒ ገለ ኢለ ኮምፕሌን ገይረ ቪድዮ ሰሪሐልኩም ነይረ። ኣጋጣሚ ኮይኑ ካታሎግ ወፂ ነይሩ ናይ ካስኮና ካብኣቶም ሓደ እዚ እዩ ነይሩ። እዚ ናይ ኪችን ማት ማለት እዩ። ናይ ኪችን ማት ብዙሕ ግዜ ይልሽ እየ ነይረና ኣብኡ ምስ ረኣኽዎም ዋላ ዓይነይ እውን ኣይሓስኹን በርደ ገቢለ ሒዘየን እየ መፅአ።
ካብኡ እዚ ደግሞ ያው ፕላስቲክ ኮንቴነር ማለት እዩ መቋፀሪ ንሰላጣ ድዩ ንደርሆ ድዩ ንደለኹሞ ነገር መቋፀሪ ባይ ዘ ወይ ካፍተን ኩል ግዜ ዊክሊ ሚል ክሰርሕ ተለኹ ዝጥቀመን ፕላስቲክ ማለት እዩ ካብን ዕብይ ዝበላ እየን እዚአን which is good like ናብ ፍሪዘር ገለ ምልክቱ ተደሊኹም ብጣዕሚ እዩ ኢዚ ዝኾነልኩም እና ዘን ኪችን ማት ይኸው ከፊተይን ስቲል እዚኣ ሕዚ ታንሽተን ስቲል ዓባይ ኮነተን እያ ከምታ ዝነበረትኒ እታ ቆፃል ፍላወር ዝነበረትኒ ማለት እዩ ክንድኦ ይመፅን እዩ እዚ ነዊሕ ግን ብጣዕሚ ነዊሕ እዩ በቃ ብጣዕሚ እፈትየዩ ካብኡ ደግሞ በቃ ስፓንጅ ብጣዕሚ እዩ ሶፍት እዩና ኣብዚ ሲንክ ኣቑሑት ገለ ዝሓፅበሉ ቦታ ኩሉ ግዜ ስለ ዘችግረኒ ማይ እንዳነጠበ ንዑ ኢለ እየ እዚአን ብጣዕሚ ደልየና ማለት እዩ ኣፍቱ ሓደ ደግሞ ኣብኡ ኩክ ስለ ዝገብር ዘይቲ ገለ መለታት ስለ ዝንጥበኒ ንዑ ኢለ እየ ማለት እዩ ሶ እቱ ጣውላ ወይ ድማ እቱ ምድሪ ቤት ርስሕ ንኸይብል ይሕግዞ እዩ እና ተወልዋሉ እውን ስለ ዝኾነ ምንም ፀገም የብሉን ማለት ካርፔት ኣይኮነን እዩ ዝሕፀብ ወይ ድማ ዝውልወል እዩ ማለት እዩ ካሊእ ኣብኡ ተለኹ ብኮስኮ ምስ ነበርና ማለት እዩ ናብ ኣልዲ ቅልቅል ኢለ ቅልጥፍ ኢለ ፍሩታት ደሞ ኣልዕል ቢለ ማለት እዩ ንምንታይ እየ ኣብ ፍሩት ዘይገዛእኹ ናብ ኮስኮ ዓበይቲ ኮይኑ እና ኣምፂ ኣብ ገዛ ትኮስኮ ዝገዛእኽዎ ፍሩታት ማለት እዩ ብኪሎ ብ2 ኪሎ ገለ ብበዝሒ ስለ ዝኾነ ከምፅኦ ተለኹ ብዙሕ ኣይፀንሐለይን ኮይኑ ይበላሸ ኮይኑ ከይወዳእናዮስ ይበላሸ ኮይኑና ንእስ በላ ካብ ኣልዲ ምግዛእ ይሕሸኒ ኢለ ምክንያቱ ትዋግኡን ቀሊል ኣይኮነን እዩ ናይ ኮስኮ እቲ ፍሩት ማለት እዩ ሕዚ ንኣብነት ስትሮበሪ ንኪሎ አይ ቲንክ ኪሎን ፈርዓን ገለ 23-25 ዶላር እዩ እዘን ክልተ እዚአን ክልተ እሳር ስትሮበሪ ዝገዛእኽዎን ግን ዘሰለስተ ቅርሺ 6 ዶላር እዩና ማለት ኣፈላለዩ ስትሪዮ ኣለኽን ባዕልኽን ማለት እዩ እና ካብ 20 ገለን ሂበ ገዚኤ ዝበላሾ ሙናዊ ዋላ ሬዲ ዝኾነለይ ማለት እዩ ሽዑ ንሽዑ ተሲእኻ ሕዚ ንኣብነት ንግሆ ማለት እዩ ኣነ በተለይ ስራሕ ኣብ ዘይኮን ኩሉ እንድሕር ኮይኑ ከምዚ በቃ ኢዚ ዝኾነለይ ቁፅር ኣቢለ ንግሆ ተሲኤ ብዙሕ ዌስት ዝገብሮ ታይም የለን እዩ ክኸትፍ ዶ ክሓፅብ ዶ ኣይብልን እየ ሬዲ ገይርዩ እንድሕር ፀኒሐ ማለት እዩ ከምዚ ሶ ብጣዕሚ እዩ ግዜኽን ዝቁጥበልክን ብጣዕሚ እዩ ጉልበትክን ንባዕሉ ዝቁጥበልክን ሓደ መዓልቲ ከምዚ ጌርክን ኣፅግግዕ ተብልኦ the next day በቃ it's so easy ኢቭን ስራሕ እውን እንተኮይነ ንባዕሉ ወይ ብምሸቱ ሬዲ ገይሩ ይሓድር ወይ ደግሞ ንግሆ ተሲኤ ናብ ምቁፃር እዩ በቃ ምንም ግዜ ዝወስደለይ ነገር የለን ኢና that's why እዚ ኣይድያ እዚ ብዙሕ ግዜ ዝመርፆ ኣነ ማለት እዩ ሓፂብካ ገለ ሬዲ ጌርካ ምቕማጥ ከምኡውን ዋላ ቆልዑ ንባዕሉ ከምዚ ገዛ ክኾኑ ተለዉ ስናክ ገለ መለኽደሊ ተለዉ ዘይተሓፀበስ ኢሎም ኣልኢሎም ነገር ቆልዓ ትፈልጥዎ ኢኹም እምበር ተሓፂቡ ደቂ ድሓን እዮም ይሓቱን እዮም ኣልሚደ እዮም ተሓፂቡ ድዩ ኣይተሓፀበን ግን ብዝተኻለን መጠን ሓፂበ ክቕሙጥ እየ ዝቐለና ኣነ በተለይ ሕዚ ኣፕል ገለ መለ ክኾኑ ተሎ ማለት እዩ ቆልዑ ያውስ ኢሎም ኣልዕለ ቢሎም ጥራሕ ስለ ዝበልዕዎ ሓፂበ ክቕሙጦ ተለኹ ኣነ እውን ንዑ ፀውዎ ንዑ ገለ ወልካ ድድሕሪኦም ሙግያይ ኣየድልንና ብጣዕሚ እዩ በቃ ኢዚ ዝኾነለይ ካብኡ እዘን ፍሩታተይ ከምዚ ገይረ ሬዲ ገይረ ምስ ወዳእኹ ማለት እዩ እዘን መቋፀሪ እዚአን ቅድሚ ሕዚ ኣብ ናይ ፍሪጅ ኦርጋናይዝ መግበሪ ቪድዮ ሰሪሐ ነይረ ኣይ ቲንክ ዓመት ይገብር እዩ ዝኸውን ሕዚ እኳ ካብ ዝሰርሖ እቲ ቪድዮ ንሱም ያው ካብ ኬማርት ገዚአን ፀናሕኩ ኣቑሑት እየን ነይረን በቃ ነዘን ፍሩት እዚአን መቋፀሪ ማለት እዩ ክምቹ ኢኽን ኣይትፈልጥን ኢኽን በቃ ነይ ንባዕሉ ሳይዝ ስለ ዘለዎ እቱ ኣፕል ትሕዝ ወይ ድማ ተን ብሉበሪ ትሪአን ኣለኽን ንእስ ስለ ዝበላ ኣብ ንእስ ዝበላ ኣቕሓ ገለ ገይረ በቃ ኢዚ ብዝኾነ መንገዲ ከምዚ ገይረ ኦርጋናይዝ ዝገብረንና ኦ ማይ ጉድነስ በቃ ኣነ ከምዚ ገይረ ሰሪሐ እንትን ክብል ተለኹ ሰሙን ሙሉእ ማለት እዩ ምንም ኣይጭነቕን በቃ ብጣዕሚ እዩ በቃ ኢዚ ዝኾነለይ ስራሐይ ኩሉ ማለት ኢና በተለይ
ኣዶታት ዝኾንክን ኣሕዋተይ ማለት እዩ በቃ ግዜ እንድሕር ዘይብልክን ኮይኑ ትጨናነቓ ኮይንክን በተለይ ንጎሲ ንዓተስእ ንዓደቅ ኢልካ ምስ ቆልዑ እንድሕር ትጨቃጨቃ ኮይንክን በቃ ከምዚ ጌርክን ሜላ ምፍጣር እዩ ዝሕሽ ማለት እዩ ካብኡ ምስ ደቅኽን ኣትሊስት እስካዕ ትምህርቲ ነውፅሖም ዝኸዱ ንእሽተን ግዜ ኣለና ማለት እዩ ንጨቃጨቀሉ ማለት እዩ እና ካሊእ ደሞ ኣብኡ ተለኹ ኣብ ፍሪዘር ዝፀንሕ ምግብታት ደሞ ከዳሉ ደልየ ማለት እዩ ምክንያቱ ቅልል ክብለኒ ምእንታን ኣልዕል ኣቢልካ ቁፅር በተለይ ስራሕ ክኾን ተለኹ እየ ዝብለክን ዘለኹ ማለት እየ ኣብ ገዛ እንድሕር ኮይንክን ግዜ ስለ ዘለክን ችግር የብሉን ዋላ ኤግ ሳንድዊች ድዩ ዋላ ገለገለ ጌርክን ተዋፅራ ይኽን ስራሕ እንትኸዳ ከምዚ ከማይ እንድሕር ሃሊኽን ግን ብጣዕሚ ኢዚ ኮይኑ ዝረኸብክዎ እዘን ሚኒ ፒዛ ብቀዳማይ ርአክን ነይረ ንቤነን ቪድዮ ሰሪሐ ነይረ እና ሽዑ ክሰርሖ ተለኹ ማለት እዩ ኣብዚ ሓቢለ እየ ሰሪሐዮ ከም ትሪኦ ዘለኽን በቃ እዚስ ዳርጋ እንድዕዳ እምበር ምስ ተወድአ ክንዛረበሉ እምበር ያው ዳርጋ ወርሕስ ከፅንሐና ይኽእል እዩ ማለት እዩ እና እዚአን ከምዚኣ ገይረ ኣዳሊ ኣብ ፕላስቲክ ገይረ ኣብ ፍሪዘር እየ ዝቕምጦ ማለት እዩ ካሊእ ከዳሉ ዘደለኹ ነገር ደሞ ብዙሕ ግዜ ደቀይሲ በቃ ኬክ ዘይብሉ ነገር ምሳሕ ገለ ክቋፅረሎም ተለኹ ደስ ይብሎም በቃ ከምዚ ስዊት ነገር ብጣዕሚ እዮም ዝፈትውና ሕዚ ኩል ግዜ እዚ ማፈን ገለ ካብ ድንኳን እንዳገዛእኹ ካብዚ ዌስት ዝገብር ኢለ ኣብ ገዛ ባዕለይ ኩክ ዘይገብር ኢለ ሓሲበ ማለት እዩና ከም ትሪኦ ዘለኽን ሎማዓንቲ ቦክስድ ኬክ የገዚአ መፀ ሶ ክልተ ቦክስ እየ ተጠቂመ ዘለኹ ዓቐኑ ኣብቲ ቦክስ ኣሎ ክሊር እዩ ምክንያቱ እቲ ናይ ቦክስ ስለ ዝጥቀም ዘለኹ ማለት እዩ ሆም ሜድ ፍሮም ስክራች ኣይኮንኩን ዝሰርሕ ዘለኹ ሶ ምእንታን ግዜ ክቐለለይ ማለት እዩ ሶ እንድሕር ኬክ ተዳልዋ ኮይንክን በተለይ ቦክስ እንተኮይኑ እቲ ኢንስትራክሽን እቲ ዓቐኑ ገለ ኣብቲ ቦክስ ኣሎ እዩ ብጣዕሚ ኢዚ እዩ ንዕኡ ፎሎው ጌርክን ምድላው እዩ ማለት እዩ ሶ እተን ክልተ ቦክስ ዝገዛእኸውን ሰለስተ ኮይነን ኣለይነዋ ማለት እዩ ኣብዚ ኣሉሚንየም እንትን ትሬስ ዝስንክቶ ዘለኹ ካብኡ ብላዕሊ ቾኮሌት ቺፕ ይገብረሎም ኣለኹም እዚ ከም ምርጫ ኾን እዩ ባይዘወይ ተደሊኽን እውን ማፈን ትገብሮ ትኽእላ ኢኽን ካሊእ ግዜ ማፈን ክገብረሎም ኢለ ሎማዓንቲ ግን እዚ ቾኮሌት ማድየ ስንክተሎም ዘለኹ ማለት እዩና በቃ ኢትስ ሶ ኢዚ ብሓደ ግዜ 2-3 ስንክት ኣቢለ የእትዎ ሕዚ ንሱ እስካዕ ዝበስለለይ ማለት እዩ ብጎኒ ደሞ ሕዚ ብዙሕ ግዜ ደቀይ ብጣዕሚ ካብ ዝፈትውዎ ምግቢ ደሞ ካሊእ እንታይ ኢል ዝመስለኩም ሶሴጅ ሮል ክፈትው ማዓት እዮም በቃና ካብ ዕዳጋ እንዳገዛእኹ ዘብል ኢለ ባዕለይ እስኪ ዘይገብረሎም ኣብ ገዛ ኢለ ማለት እዩ ከምኡ እውን ኣብዚ ሓቢለ ከዳልዎ ተለኹ ያው ንብዙሕ ግዜ እውን ይኾነና ካብኡ ደሞ ባዕልና ዘዳለናዮ ስለ ዝኾነ ደቅና እውን እንታይ ይበልዑ ኣለዉ ንሪኦ ማለት እዩና እቲ ዘድልየና ኦፍ ኮርስ ተኽኢልክን እቲ ቅጫ ንባዕሉ ኣብ ገዛ ተዳልዎ ትኽእላ ኢኽን ያው ግዜ ኩል ግዜ ስለዘይመልአልካ ግን እንታይ ገዚየ ኣነ እዚ ፔስትሪ ሮል ዝብል ማለት እዩ ኣብ ኣልዲ ኣሎ ኣብ ዝኾነ ድንኳን ኣሎ ንሓንቲ $4 እያ መስለኒ ሕዚ እዚ ፔስትሪ ይገዝኦሞ ልክ ተዳልዩ ዝመፀ ማለት እዩ ቅጫ እዩ ካብኡ ሶሴጅ ደሞ ካብ ኮስኮ ሒዘዮ ዝመፃኹ እዩ እዚ እንታይ እዩ ዝበሃል እዚ ፕላስቲክ የብሉን ከምዚ ፕላስቲክ ነገር ኣለዎ ናፍቱ ሶሴጅ ዝጥቕለል ማለት እዩ ናይ ኣልዲ ወይ ኣብ ኮልስ ገለ እንድሕር ሪኢኽን ኮይንክን ኣጋጣሚ ኮይኑሲ ኣብ ናይ ኮስኮ ዝረኣኽቦሲ የብሉን ጥርሑ እዩና ስጋ ጥራሕ እዩ ጥቕልል ከም ትሪኦ ዘለኽን ማለት እዩ ዳትስ ዋይ ናይ ቢፍ እዩ ሶ ንሱ ገዚአ መፀ ሕዚ ኩለን ተቐሊለ ወዲእ ኣለኹም ኦልሬዲ ታ ፔስትሪ ሲ ኦልሬዲ 8 ጥቕላል ጥራሕ እያ ትሕዘና ኦልሬዲ 9 ድየ ገለ ሶሴጅ ጥራሕ እየ ተቐሊለለን ዘለኹም ካብኡ ካሊእ ገዚአ ድማ መሰተ ካሊእ ክውድኦ እየ ንሕዚ ግን ከምዚ ገይረ ወዲእ ኣለኹ ተደሊኽን ስፕሬይ ኦይል ትገብራሉ ኣነ ንእሽተን ጠስሚ እየ ገይረሉ ዘለኹ ካብኡ እዚ ከምዚ እስካዕ ዝገብር እቲ ኬከይ ደሞ ሬዲ ኮይኑለይ በሲሉ ኦልሞስት 40 ደቂቃ ዝኸውን ወሲድለ እዩ ማለት እዩ ካብኡ ተን ሶሴጅ ረል ደሞ እተይን ናፍቲ ኦቨን
ንሱ ስካዕ ዝበስለለይ ደሞ እቲ ኬከይ ኦልሬዲ ንሽተን ኣዝሒለዮ ማለት እዩ ያው ፀኒሕና ኢና ሓደ 10-20 ደቂቃ ዝኸውን ኣፅብቕ ኣቢለ ምስ ዝሕልክዎ ሕዚ ክቋፅሮ ተለኹ ወይ ድማ ከቐምጦ ተለኹ ማለት እዩ ኣብ ፍሪጅ ይኹን ኣብ ፍሪዘር ከም ድላይ ክንጌርክን ተቐምጦ ትኽእል ኣይኽን ግን ኣነ መብዛሕትኡ ግዜ ኣብ ፍሪጅ ገና ከይተበለ እንዳሃለ እዩ ዝውዳእ እቲ ኬክና ሕዚ ከምዚኣ ጌራ ኣንእሰ ኣቢለ ይቆርፀን እሞኒ ካብኡ ኣውተሎ ኣብ ባዕሉ እቱ ኣሉሚንየም ትሬይ ማለት እዩ ኢዚ እዩ ንምጥቕላል ኣብኡ ትገብርኦ ትኽእል ኣይኽን ተዘይኮይኑ ደሞ ከምዚ ፕላስቲክ ኮንቴይነር ንውሕ ዝበለ እዚኣ ነይራትኒ ኣጋጣሚ ኮይኑ ሕዚ ሓንቲ ብሓንቲ ኣብኣ ክድርድረን እየ ማለት እዩ ካብኡ እዚአን ክድን ኣቢልክን ተደሊኽን ኣብ ፍሪጅ ትገብርኦ ማለት እዩ ተደሊኽን ደሞ ኣብ ፍሪዘር ትገብርኦ ከም ድላይክን ኣብ ፍሪዘር ኣነ ጌረ ኣይፈልጥን እየ ከምቲ ዝበልኩኹም ደቀይ ኣየፅንሕዎን እዮም በቃ ሰሙን እውንስ ኣየፀንሕን እዩና ብደገ ስኢለ ደሞ ንሽዑ ዝኸውን ደሞ እታ ሓንቲ ኬክ ዝሰራሕኽዋ ደሞ ኣብ ደገ ክገብረሎም እየ ማለት እዩ ከም ጣዕሞት ነገር ክበልዑ እንድሕር ደልዮም ማለት እዩ እና ከምዚኣ ጌረ እዚአን ኣሳሊጠ ወዲአን እኒአኹ ካብኡ ሕዚ ደሞ ነተን ሶሴጅ ሮል ክነውፀን ኢና ከም ትሪኦ ዘለኽን ኮይኑ እዩ ወፂኡ ከምቲ ዝበልኩኹን እዚ ቺዝ ስለ ዘለዎ እቲ ቺዝ ነቲ ቅጫ እንዳደፈኦ እዩ ዝወፅእ ነይሩና ከምዚ ፓፊ ኮይኑ ማለት እዩና ቺዝ ተዘይትገብራሉ ግን ሞር ብጣዕሚ እዩ ፅቡቅ ዝኸውን ሶሴጅ ሮል ክቋፅሮ ተለኹ ወይ ድማ ከቐምጦ ተለኹ ከምዚ ምቕልምቕል ኣቢለ ንንእሽተን ማለት እዩ ገይረ ንዕአን እውን ኣብ ፌስታል ገይረ ወይ ድማ ኣብ ኮንቴይነር ገይረ እየ ኣብ ፍሪዘር ዘቐምጦ ማለት እዩ ካብኡ ክቋፅሮ ተለኹ ኣውፅእ ኣቢለ ኣብ ኤር ፍራየር እቲ ኣቢለ ን2-3 ደቂቃ ሙቕ ምሰበልክዎ በቃ ምቁፃር ጥራሕ እያ ማለት እዩ ዳትስ ሳልሰይትን ናይ መወዳእታን ድማ ሎማዓንቲ በቃ ብጣዕሚ እየ ተታሒዘየ እኒአኹ ስራሕ እዚአን ወዲአየን ክውዕለለኒ ኢለ ማለት እዩና እታ ሰልሰይቲ ዝሓሰብክዋ ደሞ ብጣዕሚ ደቀይ ድማ ብጣዕሚ ዝፈትውዎ ማለት እዩ ንትምህርቲ ጥራሕ ዝወስድዎ ዘይኮነስ በቃ ኣብ ገዛ ኮይኖምሲ ከም በቃ ቀጠምጠም መበል እዮም ዝወስድዎና እንታይ እዩ ንሱ እዚ KFC ስታይል ቺክን ፍራይ እዩ ማለት እዩ ሶ ሓደ 2 ኪሎ ዝኸውን ደርሆ ገዚአ መፅአ ማለት እዩ ሕዚ ኣፀብቕ ኣቢለ ከም ዝረኣኽንኦ ኦልሬዲ ሓፂበዮ እየ ኣንቂፀዮ እየ ምንታን ግዜ ከይወስደለይ ኢለ እየ ኦልሬዲ ነዊሑ እኒኦ እቲ ቪድዮ ግዜ ከይወስደለይ ኢለ እየና ሓፂብክን ኣንቂፅክን ኦልሬዲ ቲሹ ገይረሉ እኒአኹ ትሪኦ ኣለኽን ብታሕቲ ቲሹ ፔፐር ገይረሉ እኒአኹ ምእንታን ትማይ ፅፍፍ ክብል ተሎ ምእንታን ክሕዞ ማለት እዩ ሕዚ ብጎኒ ቅመም የዳሉ ኣለኹ ነቲ ደርሆ ዝኸውን እንታይ እዩ ኣነ ተጠቐምክዎ ማለት እዩ ሕርጭ ፊኖ ካብኡ ተፈላለየ ዓይነት ቅመም ከም ድላይክን ግን ኣነ ዝተጠቐምክዎ ኪዩመን በርበረ ጨው ብላክ ፔፐር እና ድሓረ ደሞ እንታይ ሓዊሰሉ ኦሬጋኖ ሓዊሰሉ ማለት እዩ ካብኡ እዚአን ከምዚኣ ገይረ ካብኡ ብማይ ገይረ ዘብሎ ዘለኹ ማለት እዩ ዝወቅዖ ዘለኹ ካብኡ ቅጥን ምስ በለለይ ኣብዚ ኦሬጋኖ እየ ብላዕሊ ዝገብረሉ ዘለኹም ዛትስ ካብኡ ብጎኒ ደሞ እንደገና ሕሩጭ ፊኖን እዚ ኮርን ስትራች ወይ ድማ ናይ ዕልቦ ሕሩጭ ገይረ ድማ ብጎኒ ኣዳለለኹ እዚ ብሬድ ክራምፕ እንድሕር ትፈትዋ ኮይንክን ወይ እንድሕር ሃሊክን በለፀ ተዘይሃሊክን ግን ችግር የብሉን ከምዚ ትገብሮ ትኽእል ኣይኽን ማለት እዩ ካብኡ እዚአን ከምዚኣ ገይረ ኣዳሌ ኣብ ኣቕሓ ይገበርክዎን ኣብ ኣሉሚንየም ትረአ ዝጥቀም ዘለኹ ምክንያቱ እዚ ኩሉ ስራሕ ምስ ወዓልኩም መይሳ ኣቑሑት ክሓፅብ ኣይደለኹን በቃ ድኻም እንዲያውም ነዚ እኳ ንባዕሉ ክጠብሲ በስመ ኣብ ብጣዕሚ እዩ ደኺሙኒ ግን ያው በቃ ክውድእን ስለ ዝደለኹም ኣብ መንጎ ድማ ሕዚ ንኣብነት እዚአን ኦልሬዲ ናፍቱ ቢሕቑ ዘዳለኽዎ ካብኡ ድማ ናፍቲ ሕሩጭ እንዳጠማዕኹ ብጎኒ ድማ ዘይቲ ኦልሬዲ ዓሚቐ ፀኒሐ ኣለኹ ማለት እዩ ካብኡ ዝኣኽለኒ ይሕዞ እዩ ዝበልክዎ ደርሆ ናብኡ ምስ ኣተኮሱስ ከዓ ዝጥበሰለይ ድማ ኣብ መንጎ ንሽተን ኮፍ ኢለ ይዕርፍ ነይረ እምበር ብጣዕሚ ዘድክም ጠጠው ኢልካ ንኽትጠብስ ማለት እዩ
ካብኡ ደሞ ኣናእሽተን ስለ ዝኾኑ እምበር ዕብይ ተይሉ ድሓን ቅልጥፍ ኢልካ እውን ተብሎ ትኽእል ኢኻ። እዚ ግን ያው ብጣዕሚ ድቕቕ ስለ ዝበለ ብጣዕሚ እዩ ነዊሕ ግዜ ወሲድለይ ንኽውድእ ማለት እዩ። እዚአን ከምዚኣ እንዳገበርኩ እታ ናይ መጀመርታ ዝጠበስክዋ ደርሆ ወፂኣኒ እያ። ከም ትሪኦ ዘለኽን ብጣዕሚ በቃ ናይስን ጎልደን ኮይኑ እዩ ወፂኡ። ደቂቓ ከም ዝረኣኽኖ በቃ ቀይሕ ከም ዝበለ ርኢኽን ምውፃእ እዩ። እንተዘይደሊኽን ደሞ ትውስኻሉ ማለት እዩ ሓዊ። ከምዚኣ እንዳገበርኩ ንሰን ጠባቢሰ ክውድእ እየ ማለት እዩ። ከም ትሪኦ ዘለኽን በቃ ያሚ ኢንሳይድ ብጣዕሚ እዩ በሲሉ ክፅብቕ ኮይኑ እስኪ ኣነ ክጥዕሙ ኢለ ይጥዕም ኣለኹ። ኣነ ከይጠዓምኩ ዳ ከመይ ገይረ ንደቀይ ከብልዖም። ኤኒዌይስ እዚአን ከምዚ ገይረ ጠባቢሰ ምስ ወዳእኹ የዝሕሎ ማለት እዩ። ምስ ዝሓልክዎ ኦልሬዲ ወዲያውኑ ንጣዕሙ ዝኸውን ሂወዮም ድራር ተደሪሮም እዮም ከምቲ ዝበልኩኹም። ግን ቅድሚ ምድቃሶም ድማ ካብቲ ደርሆ ሂበዮ ማለት እዩ። ደቀይ ብጣዕሚ እዮም ፈትየሞ። ድሓር እንታይ ይገብር ማለት እዩ። ነዚአን እውን ከምኡ ኣፍታ ኣሉሚንየም እንዳሃለየ ኦልሬዲ ዝሒሉለ እዩ። ኣፅብቕ ኣቢለ ዝሒለዩ እየ። ካብኡ ብኣሉሚንየም ገይረ ድማ ጥቕልል ኣቢለ ኣብ ፍሪጅ ይገብሮ ማለት እዩ። ካብኡ ተደሊኽን እውን ኣብ ፍሪዘር ትገብርኦ ትኽእል እንዲኽን ግን ናትና ኣብ ፍሪዘር ኣየኣትን እዩ ብዙሕ ግዜ ግን ኣብ ፍሪጅ እንዳሃለወ እዩ ቁፅር ኣቢልና ንብሎ ንጥቀሞ ማለት ኢና። ግን ንሕዚ ግን ከምዚኣ ገይረ ምስ ኣፅቢቑ ምስ ዝሓለለይ ማለት እዩ ከይርህድ ምእንታን ተጠንቂቕና ምስ ዝሓለ ክንገብሮ ኣለና ማለት እዩ። በተለይ ናብ ፍሪጅ እንድሕር ነእትዎ ኮይንና ኩል ግዜ ከይዝሓለ ክነእትዎ የብልናን እና በቃ እዚአን ከምዚኣ ገይረ ጥንቅቕ ኢለ ንሰሙነይ ዝኾነኒ ዝቋፀር ንቆልዑ ዝኸውን ኢለ ዘይጭነቐሉ እዚአን እየ ማለት እዩ። ካብ ሶኒ እስካብ ዓርቢ ማክሲማም 3 መዓልቲ ይሰርሕ እየ። 2 መዓልቲ ደሞ ኣብ ገዛ እየ። ተን 2 መዓልቲ ድሓን ዘለኹ ኣብ ገዛ ማለት እዩ። ቺክን ድዩ ሳንዱች ድዩ ገለመለ ገይረ ባዕለይ ወዲያውኑ ሰሪሐ ክዋፅረሎም ይኽእል እየ። ንስራሕ ክኸድ ተለኹ ግን እዚ ስለ ዘለኒ ወይቲ ፒዛ ወይቲ ሶሴጅ ሮል ወይ ድማ እዚ ቺክን ኣውፅእ ኣቢልነ ቆፀር ኣቢለ በቃ ዕርፍ እየ ዝብል ማለት እዩና ብጣዕሚ ኣነ ንዓይ ታይም ሴቭ ስለ ዝገብረለይ በተለይ ከምዚ ከማይ ደቂ ኣንስትዮ ኣሕዋተይ ቆልዑ ዘለክን ታይም ሴቭ ይገብረልክን እዩ ስለ ዝሓሰብኩም እየሎም ማዓንቲ ምሳኽን ሼር ገይረዮ ማለት እዩ። እምበኣር ክቡራት ኣሕዋተይ ቤተሰብ ናይ ወጋሕታ ዩቲብ ቻናል ከምኡውን ሓደሽቲ ዝኾንኩም ኣሕዋተይ እስካዕ መወዳእታ ምሳይ ፀኒሕኩም እቲ ቪድዮ እንድሕር ርኢኹሞ ላይክ ሰብስክራይብ ሼር ኣይትረስዑ ኢኹም። ብካሊእ ግዜ ብካሊእ ቪድዮ ተመሊስና ክንረኸብ ኢና። ባይ ባይ።